ኣንታ መምህር ሲስተር ከ ከመይ ኣላ? ጽቡቕ ኣላ ኪዳነ ሓወይ፣ ደሓን እያ። ነዊሕ ኮይኑ ኣይተረኣናን በጃ። ሲስተር ደኣ እሞ ኣብ ገዛ ከድካ ኢኻ ክትረኽባ እምበር ኣበይ ክትረኽባ ኢኻ? ካብ ስርሓ ናብ ናይ ዕዮ ገዛ እያ ትኣቱ። ካብ ናይ መንግስቲ ስራሓን ናብ ዕዮ ገዛን ተረዲእካ ኣለኻ? ትንፋስ የብላን። ይገርመካ እዩ። ካብ ስራሕ ናብ ስራሕ እየን በዓል ሲስተር። ቧ፣ ወረ ካብቲ ናይ ስራሕ ከማን እቲ ዕዮ ገዛ ብርትዕ። ይገርመካ እኳ እዩ፣ ትንፋስ ዝበሃል እኳ እዩ ደይብለን። ሓቂ ሓይሽ ንሕና ኸኣ ሓገዝቲ ኣይኮናን። መምህር፣ ንስኻ ደኣ እሞ እንታይ ክትሕግዝ ደሊኻ? ደሓር ከኣ ደቅኻ ዓብዮም እንድዮም። ጓልካ እውን ዓብያ እንድያ። እወ፣ ግን ብመጠኑ ንበዓልቲ ቤትካ ምሕጋዝ ኣገዳሲ እዩ። ልዕሊ ኩሉ ሓልዮትካ እንተርኢኻያ፣ ማዕረ ክንደይ ትደክምን ትሃልኽን ከም ዘላ ፈሊጥካ ክትሕግዛ እንተ ደኣ ሓሊንካ፣ ንዓኣ ዓቢ መንፈሳዊ ሓጎስ እዩ ዝፈጥረላ። ሓቂ ዘረባ ሓይሽ፣ ሰብኣይ ኣመና ኣብ ገዛ ተርሞስሞስ ክብል የብሉን። እኮ፣ ኣነ እውን ከምኡ እየ ዝብል። ልክዕ ኣለኻ ግርሜሶ። እዞም ገሊኦም እኮ ግርም እዩ ዝብለካ፣ እጅጎም ሰብ ሲቦም እኮ ክለውሱለን ቁሩብ ይተርፎም። እንታይ እሞ ጸገም ኣለዎ? እንድሕር ድኽእልዎ ኮይኖም ንምንታይ ዘይለውሱለን? ኦቦቦቦ፣ በጃኻ ኢለካ መምህር፣ ሰብኣይ ኮይንካ ሰብኣይ ክትከውን ኣለካ። እንታይ ማለት እዩ ሰብኣይ? ኣንታ መምህር፣ እንታይ ሕቶ ኢኻ ትሓተና? ሰብኣይ ደኣ ሰብኣይ። ወ፣ ሰብኣይ ዝገበረ ገይሩ ገንዘብ ምምጻእ ጥራይ ክኸውን ዘለዎ ስርሑ። እዋይ፣ ኣስቤዛኡ ምሉእ ክኸውን ኣለዎ፣ ክጎድል የብሉን ገለ ተልካ፣ እዚ ዝብላዕ ዘረባ እዩ። ካብኡ ሓሊፉ ተሪፉ ግን ሰብኣይ ኣብ ገዛ ተርሞስሞስ ክብል እዚ ፍጹም ወግዒ የብሉን። ኖ፣ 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 ኖ። ስምዑኒ እሞ፣ ሰብኣይ ሰበይቲ ማለት እኮ መፍለይ ጾታ እምበር መፍለይ ናይ ስራሕ ዕማም ኣይኮነን። ኣታዊ ናይ ገዛኻ ክብ ንምባል ርእስን ጻዕርን እዩ ዝሓትት። እዚ ኸኣ ካብ ሰብኣይ የብሉ፣ ካብ ሰበይቲ የብሉ። ክንደይ ደቂ ኣንስትዮ ድየን እንተስ ብንግዲ፣ እንተስ ብፍሉይ ክእለተን ሞየአን ተጠቂመን ናብረአን ዘመሓይሻ ዘለዋ? እወ፣ ከምዚ ትብሎ ዘለኻ ብዙሓት ኣለዋ። እሞ እንታይ እያ ትብል ኣለኻ? ነዚአን ከምዚአን ጻዕራማት ደቂ ኣንስትዮሲ ስራሕ ናይ ገዛ ጥራይ ስራሕክን ክትብለን ትኽእል? ኖ፣ ከምኡ ደኣ ከመይ ጌርና ክንብለን? ይሕግዛና እንድየን ዘለዋ። የስ፣ ይሕግዛ ኣለዋ። ስለዚ ደቂ ኣንስትዮ ብኹሉ ሸነኽ መጻምድተን ይሕግዛ ቅቡል እንተ ደኣ ኮይኑ፣ እቲ ወዲ ተባዕታይ እውን ንሰበይቱ ክሕግዝ ክኽእል ኣለዎ። ደሓር ከኣ ምትሕግጋዝ ተልዩ ምክብባር ኣሎ። ምክብባር እንተልዩ ምትሕልላይ ኣሎ። ምትሕልላይ እንተልዩ ስኒት፣ ፍቕሪ፣ ምርድዳእ ኣሎ። እዚ ኩሉ ንብሎ ዘለና ኣብ ሓዳርካ እንድሕር ኣሎ፣ ሰላም ኣሎ። ሰላም እንተልዩ ከኣ ኩሉ ነገር ኣሎ ማለት እዩ። እወ፣ እንታይ መስለካ መምህር፣ ትብሎ ዘለኻ ሓቂ እንድዩ፣ ግን ኣተዓባብያና በሎ፣ ባህሊ በሎ፣ ንሕና እዚ ትብሎ ዘለኻ ኣብቲ ሕብረተሰብና ቅቡል ኣይኮነን። ሕራይ፣ እስኪ ከመይ ኣረድኣኒ? መምህር። ስምዓኒ፣ ሓደ ወዲ ኣሎ ዝፈልጦ ሕጂ ኣነ። ሕራይ። እዚ ዝፈልጦ ዝብለካ ዘለኹ ወዲ ከምኡ ገይሩ ንሰበይቱ ዝተሓጋገዝ፣ ከምኡ ገይሩ ንሰበይቱ ዝተሓባበር፣ ዋላ ሕሉፍ ሓሊፉ ክነግረካ ደኒኑ ክዳን እዩ ዝሓጽበላ። ጽቡቕ። ነብሱ ጽረየ፣ ክዳኑ ሓጸበ። እንታይ መምህር እንታይ ኮንካ? እሳ ኸ ካብኡ ሓሊፋ እንታይ እያ ክትገብር? ደሓር ተን ሓማቱ ምስ ረኣዮ ከምኡ ክገብር ነዛ ክርእዮ፣ ነዛ ክርእዮ ጸሊኦንኦ ክሞታ ደልየን ይብለካ ኣለኹ። ሓማቱ? ሓማቱ፣ ሓማቱ። ዋ፣ ሓማቱ ኸ እንታይ ኮይነ ኢለን ዝጸልኦ? ኣክንዲ ንጓለን ዝሓገዘለን? ሓማት እውን እኮ ብሰብኣይ ጓላ ክትኮርዕ እያ ትደሊ እምበር፣ ሰብኣይ ጓላ ጨበቕረቕ ክዝብል ክትርኢ ትደልን እያ። ኣይትደልን እያ፣ ኣይትደልን እያ። መብዛሕተን ሓማውቲ ክነግረካ ኣነ፣ ሓማት ሰብኣይ ጓላ ኮሪዑ፣ ከቢሩ፣ ከራባቱ ገይሩ፣ ፈጨጭ እንዳበለ ክኸይድ፣ ማኪና ክዝውር፣ ክህብትም እያ ትደሊ እምበሪ፣ ነዚ ዝብለኩም ዘለኹ ሰብ ከኣ ኣብቲ ገዛ ቶርሞስሞስሞስ ክብል ምስ ረኣየቶ፣ ነዛ ክትርእዮ ጸሊኣቶ። መምህር፣ ኣተዓባብያና እኮ እቲ ዝዓበናሉ ባህሊ እምበር ካልእ ኣይኮነን። ይትረፍ ንስኻ ባዕልኻ፣ ኣወዳት ደቅኻ እውን ስራሕ ገዛ ክሰርሑ ኣይትደልን ኢኻ። ኦ፣ ጽቡቕ። ኣነ እውን ናብዚኣ ነጥቢ እዚኣ ክመጽእ ደልየ ነይረ። ሓደ ኣብነት ከምጻልኩም። እስቲፋኖስ ትፈልጦ እንዲኻ? መን እስቲፋኖስ? እስቲፋኖስ ዛኪስታ። እወ፣ እስቲፋኖስ። ይመልሱ። መዓስ እዩ ምስ ደቁ ኣብዚ ከተማ ካብ ሓደ ሬስቶራንት ክወጽእ ረኽቦ? ኣታ ኣለኻ ዲኻ? እንታይ ደኣ ጠፊእካና ዲኻ? ጠፊእና፣ ጠፊእና። መርሓባ፣ መርሓባ። ደሓን። ኦ፣ እዞም ደቀይ። ደቅኻ እንዲዮም ሓቀይ? ሂታ፣ መዝራኢ ትፈልጦ እንዲኹም? ንፈልጦ፣ ንፈልጦ። ሂታ። ዋ፣ ጎቢዝካ እንዲኻ ዳ? ኣርኪቦምና ክንዳና እኮ ኮይኑ። ከመይ ኣለኹም እዞም ደቀይ? ጎቢዝ። መን ዕሻ ይሰይ? ኣውፅእ፣ ኣውፅእ። ዕሻ ይሰይ? በቃ፣ ኣውፅእ። ባባ፣ ኣነ ክወፅኦ፣ ንስኻ ኣውፅእ። በቃ፣ ጽቡቕ። ትኽክል ገዛ ኣተው ግን። ሓደ፣ ክወፅእ ባዕለ። ሓራይ። እንታይ ለውጢ ክኾኖም ኢሉ ድዩ ኣብ ሬስቶራንት ምሲሑ? ኖ፣ ኖ፣ ለውጢ ክኾኖም ደልዩ ኣይኮነን። ዋ፣ ምናልባት ብትምህርቲ ሐጒሶሞ ኮኑ፣ እሱ ኸኣ ክሐጉሶም ኢሉ፣ ንዑናይ ክጋብዘኩም ኢሉ ሬስቶራንት ኣምጺእዎም ይኸውን። ኣይኮነን። እሞ እንታይ ደኣ ንገረና? ድገርመካ፣ እቶም ቆልዑ ንገዛ ምስ ከዱ፣ ብሓንሳብ ኮፍ ኢልና ሻሂ እናሰተና ሽዑ እየ ሓቲተዮ። ስቲቭ፣ ዳ ሎማዓንቲ ሓሲብካ ኢኻ ደቅኻ ሬስቶራንት ምሲሕካዮም? ዋ፣ እንታ መምህር፣ ሲስተር ኣይነገረትካ እንድያ? እንታይ ኢላ? ዋ፣ እንታይ ትብል ወደይ? ኣይ ብስራት ተጸሊእዋ ዘሎ። ዋ። ሓሚማ ሆስፒታል እያ ደቂሳ ዘላ። እንታይ ትብል ወደይ? ከመይ ኢላ ገይርዋ? ኣምላኽ ደኣ ይምሓረልና እምበር፣ ኣብ ሆስፒታል ካብ ድቅስ እኮ ሰሙን ሓሊፉ። እዋይ፣ እሞ ገነት ረሲዓቶ ኣላ ማለት እዩ። ኣይ፣ ዝነገረትካ መሲልዋ ኣሎ እምበር ከመይ ጌራ ክትርስዖ? ኣይ ባዕላ እንድያ ኣለይ መለይ ትብላ ዘላ። ሽት፣ እሞ ዝነገረትኒ መሲልዋ ኣሎ። እሞ ሕጂ ኸ ደሓን ድያ? ዋ፣ ተመስገን ንበል። ካብ ነበርቶስ ትሓይሽ ተስፋ ንገብር ከኣ። መምህር፣ ካብ ኩሉ፣ ካብ ኩሉ ሰበይቲ ትሕመምካ። ኣምላኽ ደኣ ቁሊሕ ኢሉ ይርኣየና እምበር፣ ንህልካ ገዛናሲ ድፍን ኢላ እያ። ብሕማም ኣሕልፎ እምበር ሰበይቲ እንድዕር ሓሚማ ደኣ ከም ዝበልካያ ገዛ ድፍን ትብልዎ። እወ፣ ብሕማም ኣሕልፎ እዩ ዝበሃል፣ ግን የተዓርቐና። እወ፣ እወ። እምበር ካባይ ጀሚርካስ ኩላህና እቲ እግሪ ዝበሃል ነገር የብልናን። ነዛ ምግብና ክንሰርሕ ኮይና ጋዝ ምውላዕ ስኢና። ቤት ምግቢ ንበልዕ ዘለና። እ? ናይ ብልብኻ ዲኻ? ናይ ብልበይ እምበር እንታይ ደኣ? ኣነን ደቀይን ነዛ ሻሂ ምፍላሕ ኮይና ስኢና ዘለና። እንታይ ኢኻ ትብል ዘለኻ? ከምዛ ዝብለካ። እሞ ቁሩብ፣ ቁሩብ ከ እንታይ ከም ዝግበር ጠፊኡኩም? ኣነን ደቀይን ክሽነ ኣቲና ኣይንፈልጥን ኢና። ኣይ ኣነሲ መንፈዓት ተቖጺርለይ። ምስ ኣዲኦም ኣብ ገዛ ስራሕ ክዋፈሩ ብፍጹም እየ ዘየፍቅድ ነይረ። ድንቁርና ድዩ? ዕሽነት ድዩ? እንታይ ምርዳእ ኣብዩኒ ንዓይ። ኩሉ እዩ ስቲቭ። እዚ ትብሎ ዘለኻ ኩሉ እዩ። ብሓቂ ኩሉ እዩ። ዋዕ። መዓስ እዩ ዮናታን ወደይ ኣብቲ ገዛና ፍንሕንሕ ድብል ሰብ ምስ ተሰኣነ፣ ባባ፣ ንስኻ ኢኻ በዲልካና ኢሉኒ። ኣማን ብኣማን ሓቂ ኸኣ ኣነ በዲለ። ካልእ ጓል የብሉን ድዩ? ኩሎም ኣወዳት ድዮም ደቁ? ክገርመካ ኩሎም ደቁ ደቂ ተባዕትዮ እዮም። ደሓር እንታይ ዝብል እምነት ነይርዎ? ደቂ ተባዕትዮ ስራሕ ናይ ገዛ ክሰርሑ የብሎምን ዝብል እምነት ስለ ዝነበሮ፣ ደቁ ነዛ ታኒካ ማይ ኣልዒሎም ኣይፈልጡን እዮም። ኣንታ እዚ ምስ ጓል ተበኮረ ምስ እዝግሄር ከም ተማኸረ ዝብል ምስላ ናይ ስድራ ቤትና ብሓቂ እዩ። እወ፣ ምስ እዝግሄር ከም ዝተማኸረ እወ። እዋእ። እሞ ኩሉ እቲ ሓላፍነት ናይ ገዛስ እታ ጓል ስለ ትስከሞ ዲኹም ክትብሉ ደሊኹም? ወላ ጓል ኣንስተይቲ ትስከሞ እምበር መን ደኣ ክስከሞ ደሊኻ እታ ሮሞ? ግርማይ፣ እዚ ኣተሓሳስባ እዚ እኳ እዩ ዝሃስየና ዘሎ። እታ ጓል ከ እንታይ ገበረት? ንምንታይ እቶም ኣሕዋታ ኩሉ ኣብቲ ኩሉ ዕዮታት ዘይሕግዝዋ? ንሳ እውን እኮ ልክዕ ከምኦም ትምህርቲ ኣለዋ፣ መጽናዕቲ ኣለዋ። ሰሚዕኹም? ንደቅና ካብ ቆልዑቶም ከለዉ ተሓጋገዝትን ተረዳዳእትን ኣብ ዝኾነ ስራሕ ተሳተፍትን ተኻፈልትን ጌርና ኢና ከነዕብዮም ዘለና። ኣይንገብሮን ኢና እምበር፣ እወ ሓቅኻ። እሞ ክንገብሮ ኣለና። ናስቲፍ ዘይወጽእ ጣዕሳ ኮይንዎም ዘሎ ዶ ክነግረካ? ዝርኣይ ሓወይ፣ ብስራት ብሰንኪ ንዓይ ሓሚማ። እዋ፣ ብሰንክኹም ደኣ ከመይ ገይራ እያ ትሓምም? መምህር ስቕ እንዶ በል። ብሰንኪ ንዓይ ሓሚማ ብስራት። ኖ፣ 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 ከምኡ ኣይትበል ዋ። ስማዕ እሞ፣ ለይትን መዓልትን ዶ ስራሕ ኣሎ እዩ? ምግቢ ክትሰርሕ፣ ክዳን ክትሓጽብ፣ ገዛ ከተጽሪ፣ ለይትን መዓልትን ዕረፍቲ ዝበሃል ዘይብላ። ሙሉእ ድቃስ የለ፣ ሙሉእ ዕረፍቲ የለ። እዚ ከማን ዘይትሓምም? ሙሉእ ድቃስ ተትረክብ ወይ ሙሉእ ዕረፍቲ ተትረክብ እኮ ኣብዚ ኩሉ ሕማም ኣይምበጽሐትን ነይራ። መምህር፣ ኩላህና ኢደ ኢድካ ኢልና ተንሕግዛ ኣነን ደቀይን ብስራት ምሓመመት። እዚኣስ ሓቂ እዩ። በዲሎማ፣ በዲሎማ። በዲሎማ ጥራሕ ድዩ? ክሳብ ክንድዚ? ዋላ ንሶም እንተዘይሰርሑስ ንዓ ክትሕግዝ ትኽእል ሰራሕተኛ ከምጽኡላ ኣይክእሉን? ዋ፣ ንምንታይ? ንምንታይ ባዕሎም ንሳቶም ከ ዘይሕግዝዋ? ኣደ ዘይተሓገዘሲ መን ትሕገዝ? ዋላ ሓንቲ። በዓልቲ ቤትካ ዘይተሓገዘሲ መን ትሕገዝ? ዋላ ሓንቲ። ሰሚዕኹም? ኣደ ተጢዓ እኮ እያ እታ ስድራ ትጥዒ። ኣደ ተደልዲላ እኮ እያ እታ ስድራ ብምልእታ ዘላ ትድልድል። ናይ ብሓቂ እዩ ትብሎ ዘለኻ መምህር፣ ናይ ብሓቂ። እታ ስድራ ቤት ብምሉኣ ክትጥዒ ተኾይና፣ ኣደ ክትጥዒ ኣለዋ። ቻው። ኣደ ተሓሚማ ኸ ብምሉኣ ስድራ ቤት በቃ። እዚኣ እታ ሓቂ።